በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቤተልሔም ሎሚ ንሰማይ መሰለት። ኣሕዋተይ ምስጢራዊ ጥበብ እግዚኣብሔር ንምክፋል ናብ ቤቱ ንኺድ። እንቋዕ ናብ ብኽሪ በዓላት ዝኾነ ብርሃነ ልደቱ ናይ ጐይታናን መድሓኒናን ኢየሱስ ክርስቶስ ብሰላም እግዚኣብሔር ኣብፀሓኩምን ኣብፀሓናን። ኢሳይያስ ምዕራፍ 7:14 እንሆ ድንግል ክትጸንስ እያ ወዲ እውን ክትወልድ እያ ስሙ ከዓ ኣማኑኤል ክበሃል እዩ። ትርጉሙ እግዚኣብሔር ምሳና ማለት እዩ። ኣሕዋተይ ሎሚ ንኹሉ ፍጥረት ዘገረመ ዓብዪ ምስጢር ኣብ ምድሪ ተራእየ። ንሱ ድማ እቲ ንዓለም ኣብ ማእከል ኢዱ ዝጨበጠ ልዑልን ክቡርን ሓያልን ፈጣሪ ዝኾነ ብዘደንቕ ጥበብ ካብ ቅድስቲ ድንግል ማርያም ወልድ ተወልደ። እዚ ድማ ብኣማን ንጸረ እግዚኣብሔር ኣብ እምሰማይ ምስራቀ ወምዕራበ ሰሜነ ወደቡበ ውስተ ኩሉ ኣጽናፍ ኣስተንፈሰ ወኣጼነወ ወኢረከበ ዘከማኪ ዝበሎ ብሓቂ እግዚኣብሔር ኣብ ካብ ሰማይ ናብ ምስራቅን ምዕራብን ናብ ሰሜንን ደቡብን ናብ ኩሉ መኣዝን ተመልከተ። ከማኺ ዝበለት ብንጽናን ብቅድስናን ዝተሰለመት ኣይረኸበን። ዝፈትዎ ወዱ ድማ ናባኺ ሰደደ። ካብ ናትና ባህሪ ዝኾነት ቅድስቲ ድንግል ማርያም ኣምላኽ ሰብ ኮነ፣ ሰብ ከዓ ኣምላኽ ኮነ። ንኣምን ክልኤተ ልደታት ከም ዝብል ቀዳማዊ ልደቱ ካብ ኣብ ብዘይ ኣደ ዝተወልዶ፣ ዳሃራዊ ልደቱ ድማ ካብ ቅድስቲ ድንግል ማርያም ብዘይ ኣቦ ብግብሪ መንፈስ ቅዱስ ዝተወልዶ ልደት እዩ። ምድራዊ ልደት ክንብል ከለና እውን ካብ ናይ ባህሪ ኣቡ ከይተፈልየ ብፍሉይ ኣካሉ ካብ ድንግል ዝተወልዶ ልደት እዩ። መድሕን ካብ ጽዮን ክመጽእ እዩ። ሓጢኣት ካብ ያዕቆብ ዓመፃ ካብ እስራኤል ክርሕቕ እዩ ዝተባህለ ትንቢት ተፈጸመ። ኣንቱም ክቡራት ኣሕዋተይ እስከ ነዚ ቃል ትርጉሙ ጽን ኢልና ንስምዓዮ። ዓብዪ ተስፋ ክንሰንቕ ኢና። ጽዮን ዝተባህለት ቅድስቲ ድንግል ማርያም እያ። መድሕን ዝተባህለ ድማ ቅድሚ ዓለም ምፍጣራ ኣቐዲሙ ካብ ኣብ ዝተወልደ ጐይታናን መድሓኒናን ኢየሱስ ክርስቶስ እዩ። ቅድስቲ ድንግል ማርያም ንቅዱስ ገብርኤል መልኣኽ ብዛዕባ ጽንሳ ክነግራ እንከሎ ኣነ ድንግል እየ ወዲ ኣይፈልጥን፣ እዚ ነገር እዚ ከመይ ኢሉ ክኸውን ይኽእል ምስ በለቶ መንፈስ ቅዱስ ኣባኺ ክሓድር ሓይሉ ልዑል እውን ከጽለኪ እዩ። እቲ ካባኺ ዝውለድ ቅዱስ ወዲ እግዚኣብሔር ክበሃል እዩ በላ። እምበኣር ክቡራት ወለድን ኣሕዋትን ኣሓትን በዚ ናይ ሎሚ ልደት ጐይታና ዝተገልጸ መስተንክር ዝኾነ ምስጢራዊ ኣብ ምድሪ ኣብ ቤተልሔም ዝተራእየ ነገራት ብልሳን ክንዛረቦ ልሳን ዘይክገልጾ ይኽእል እዩ። ሰማያት ደስ በሎም፣ መላእክቲ ምስ ደቂ ሰብ ተሓጐሱ፣ መዝሙር ምስጋና ድማ ኣብጽሑ። ርኩሳት ኣንጋንንቲ ሓፈሩ፣ ኮኸብ ድማ ንሰብኣ ሰገል መሪሑ ናብቲ ዓብዪ ንጉስን ኣምላኽን ኣብጽሖም። ኣብ መንጎ ሰማያውያንን ምድራውያንን ዕርቂ ዝነገሰሉ እዩ።
መስተንክር እጹብ ድንቂ ዝኾነ ፍቕርን ትሕትናን እቲ ልዑል ፈጣሪ ዝተራእየሉ እዩ። እዚ ኩሉ ድማ ኣብ ቤተልሔም ተፈጸመ። ቤተልሔም ሰማያት ዝተመሰለትሉ ምኽንያት ሰማይ ዝብል ክብርን ልዕልናን እግዚኣብሔር ዝገልጽ እዩ። መዝሙር ዳዊት 19 ሓደ ሰማያት ክብሪ ኣምላኽ የዘንቱ ጠፈር ድማ ግብሪ ኣእዳው የውርዩ ከም ዝብል ቤተልሔም ድማ ክብሪ ኣምላኽ ዝተገልጸላ እዚ ኩሉ ምስጢራት ዕለታዊ ዝፍጸመላ ቤተ ክርስቲያንና እያ። ጓሶት ማሎም ሒዞም ኣብ ቤተልሔም ስለ ዝጸንሑ ተራእዩ ዘይፈልጥ እጹብ ድንቂ ዝኾነ ምስጢራት ረኣዩ። ንሕና ድማ ቤተ ክርስቲያን ተደኣ መጺና እዚ ምስጢር እዚ ክንሪኦ ምስቶም ቅዱሳን መላእክት ክንዝምር ኢና። እዚ ኣብ ኩሉ ጉዕዘና ዘጋጥመና ሽግራት ንእግዚኣብሔር ጸጊዕ እንተደኣ ጌርና ኢና ካብ ጸገማትናን ሽግራትናን ክንድሕን ንኽእል። ናብ ቤት እግዚኣብሔር ንኺድ ምስ በሉኒ ተሓጐስኩ ከም ዝበለ መዝሙር ዳዊት ኣብ ቤቱ ምኻድ ንዓና ሓጐስን ደስታን በረኸትን እዩ እሞ ኩሉ ግዜ ናብ ቤቱ ክንከይድ ይግብኣና። ናይ ክርስቲያን ግብሪ ድማ ኣይንረስዕ። ፍቕሪ፣ ትሕትና፣ ትዕግስቲ እዩ። ንተሸገሩ ምሕጋዝ ኣሚነ እየ ምባል ጥራይ እኹል ኣይኮነን። እንታይ ደኣ ንእምነትካ ብተግባር ምንባር የድልየና። ኣብ ቤተልሔም ሓጐስን ደስታን ዕርቅን ሰላምን ከም ዝተራእየ ሓጐስናን ደስታናን ኣብ ቤቱ ምንባር ሕግታቱ ምፍጻም ምትግባር እዩ። እዚ እንተደኣ ጌርና ነፍስና ምስ ፈጣሪኣ ነተዓረቓ ኣሎና። ስለዚ ኣሕዋተይ ኣብቲ ጐይታና ምስ መንበሩን ምስ ቅዱሳን መላእክቱን ዝተረኽበሉ ቤተልሔም ብንጽህናን ቅድስናን ክብርን እግዚኣብሔር ብንጽህናን ቅድስናን ክንነብር እግዚአብሔር ኃይለ መንፈሱ አይፈለየና። ወስብሃት ለእግዚአብሔር ወለወላዲቱ